ድምጽ ፖሊስ ኤርትራ እዩ ድምጽ ፖሊስ ኤርትራ በህዝባዊ ርክባት ፖሊስ ኤርትራ ወጥሩ ሰንበት ካብ ሰዓት 10 ክሳብ 10 ፈርቃን ቅድሚ ቀትሪ ዝቀርብ ኮይኑ ሶሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ بريدين ساتلايتن مدباتنا نختكاتلو مسانا حبيركم اتركبو كبرى سماعة الدمس بوليس إرترا كم يكنيكم سمناوي نقربو مدبنا غزيو آخيلو إنهون نفلم علونا أبزنا فرق ساعات صنعوتنا بوغن مهادن تكنيكن مساهم نتسنح موسيقى كدانن ششايتو مول سنينا زينا بوليس كان قدم مسمر نيرمي أساس فها روس قنيات ناصنت يمنه زخبركن سمعتي دمص بوليس ኤርትራ ንሎሚ ዝተዳለወ ናይ ውሽጥ ሃገርን ወፃእን ዜናታት ፖሊስ ሒዘልኩም ቀሪበ ኣለሁ ኣንባቢ ዜና ኤርሚያስ ኣስፋ ሕጂ በቀጥታ ናብ ዝርዝሩ ወዲቁ ዝተረኽበ ገንዘብን ንብረትን ናዋኑ ተረኪቡ ب23 ميازيا 2021 تبلغ تسفى ميكائيل جايم استبهالت وال 5 عمت جباري سناي اب كبابي بنك مدبر ام مقدي ترسيعون الصنحه 4120 نافاز حزنا ايد بورصه حدا جلفان فريات بلاستيك زغونه سانكيلون نخلاي مدبر بوليس دحر مركبا نصبحيتو نوانو كركب كم سخاله كابتي مدبر زرخبناو حبريتا ابريهم وانا نبرت أببا مبرهاتو بسرات عبزيز تتقص علت كل نبرتا ابتي حيزاتو زنبرت سانكيلو ترنيفا اناتو عزتن كلا عب زعرفتلو بوتا رسيعاتو بمخادا خمستفاء بمبراه ناركابيت سلتي زغورتو سناي قبري مسقانا غريبا عب مدمدمتا كلاي مدبر بوليس زيناتكا زي مدلاي هزبنا كابز حبنولو محبراوي كبرتات حدا خمسغونة بمحبار سناي تقبار ممليسو نخحيل تلابيوم ناركابيت تبلس تسفى ميكائيل دما مسقانو قليتو أبسرقي توافيرهم تصنحو طرطرات تقيدهم أباطة كابز تفلاليو غزاوتي كسرقو تصنحو طرطرات بمكتال بوليسن متحبار هزبنا بتحت قيدهم زاقتو كاب كالاي مدبر بوليس باطع زرخبنا حبريتا قليتو طرطرات كاورحين حاسخل تشحن إسران جميرهم أو وشتي كتما باطع أبسنكوف استقمتو استفلاليو نبرتات بمتنعن سب زيبولو غزاوتي بمللاين أبسموا ساعتات ناتزواورو كسرقو خمصنحو حلافي مرمرا جبن كالاي مدبر بوليس باطع جيتو بخرتين نلوخ دمت بوليس حبيرهم وتصيت مرمرا خمزة نتصرو طرطرات كاب نابيت ولدوم زرحاقون أكاديمياوي تمرتوم زقوارتون كومون بينهم غزا تخاريم زقمتو زنبورون كوينوم أبتقبارات سرقن كالك جبناتن دحري موفارم ببوانو لعلي كلتمي تشحنا أفاز قمت نبرات كاب استفلالي غزاوتي بمسرع ناب استفلالي سوات كشطوهم تصنحو نمرماري أبزهبو قال قليتهم مرماري جيتو سيخو كابتوم طرطرات شعات قندي سرقتي كون خلو إسران حدا نبرت سرقي زعدقو سلسة دمما نبرت سرقي كابن زمالالسو زنبورو مخانو محبيرون مبزحتهم نبرت سرقي زعدقو زنبورو اب تحت قيد خمزاتون 98 ميتاوي نايتي استسرق نبرت كاب كتماتات اسمران باصعن بمئكاب بإكزيبيت تتحيزهم زلو دما انا تصيرولو أموداتا نخمزيوم زأموصلو سرقتي كنتم كقولومن مسزقاتومنا دما تقالاتيفنا مدبرات بوليس كنحبرن وانوتو زي ترغاغص نبرت كينغزن حلافي مرمرا جبن زوبا سيميناو قيح بحري ميجر جرماي كبده ازاخيرو بمتلال ገንዘብን ንብረትን استقبل تقيدو أبال تتاي بمبالن بمتلالن نبرتن ገንዘብን كقبل صنح خمس تقيده حمشاي مدبر بوليس حبيرو ازي ملوغيتا غرماي ابراهاس تبهاله تطرطاري نحنتي فلاطيا اب محبوس زولو سباطنيو انا ابال صدتاي ناوخ سديو اتدلي ገንዘብ ይሁን ንብረት እንተሎ خصحلكي اخئلي بمبال ب6 مغابيت 5000 نقفا وسد كله لصباحيت 7 مغابيت كا 5000 نقفا كيلو طحنن كيلون فرعان معارن كم زوسده نوصيت مسرح مرمرا مركز
ሕጉስ ብምግባር እቲ መደበር ወሲኹ ሓቢሩ ኣመልካቲት ተኸሳሲት ቆመሉ ዝነበረ ሜላን ቃላትን ንኽተኣምኑ ከም ዝደረኻ ብምጥቃስ ድሕሪ ገለ እዋናት ግና ኩሉ ተግባራቱ ምትላል ምዃኑ ከም ዝበረሃላን ንፖሊስ ከም ዝሓበረትን ገሊጻ ሓምሻይ መደበር ፖሊስ ህዝቢ ግዳይ ናይ ከምዚኦም ዝኣመሰሉ መታለልቲ ንኸይከውን ትኩርነቱ ክሒልን ኩሉ ክሳለጠሉ ዝደልዮ ድማ ብሕጋዊ መገዲ ክፍጽም ኣዘኻኺሩ ዝስዕብ ኣህጉራዊ ዜና ፖሊስ እዩ ኣብ ኣሜሪካ ካብ መንበሪ ኣባይቲ ወርቅን ገንዘብን ክዘምቱ ጸንሑ ጥርጥራት ተታሒዞም ፖሊስ ፎርት ኮሊንስ ኣሜሪካ ካብ 26 መንበሪ ኣባይቲ ኤስያውያን ኣሜሪካውያን ኣስታት 1.4 ሚልዮን ዝግመት ኣዋርቕን ጥረ ገንዘብን ከም ዝዘመቱ ንዝጥርጠሩ ካርሎስ ሞሊና ሳንቲያጎ ጋቮሪያን የኒ ዞርያን ዝተባህሉ 3 ሰባት መሓዞም ገሊጾም በዚህ ክልተ ዓመታት ከም ዝወሰደ ዝንገረሉ ስርሒት ፀሓይ ቀትሪ ዝተሰምየ መስርሕ መርምራ ጉዳይ ገዛ ሴርካ ስርቂ እቶም ዝተጠቕሱ 3 ጥርጡራት ክተሓዙ ከለዉ ጆን ሞሊና ስሙ ራብዓዮም ግን ኣምዲጡ ኣብ ኮሎምቢያ ተሓቢ ምህላዊ ተፈሊጡ ዘሎ እቶም ሰራቕቲ ብፍላይ መንበሪ ገዛውቲ መበቆል ኤስያ ዘለዎም ኣሜሪካውያን መሪፆም ጥራይ ዘይኮነ ቀትሪ ምድሪ ፀፀኒሖም ማዕጾ ብምሕኳሕ ሰብ ዘይምህላው ድሕሪ ምርግጋጽ ማዕጾ ሴሮም ወይ ክኽፈተሎም ብዝኸኣለ መስኮት ዘሊሎም ብምእታዎም ገንዘብን ኣዋርቕን ዝዘምቱ ነይሮም ፖሊስ ጫፍቲ ነገር ምስ ረኸቡ ብዝገበሮ ጥዑቕ መርመራን ምክትታልን ጥርጥራት ኣብ ላቲን ኣሜሪካ ዝርከቡ ጉጅለታት ገበን ርክብ ከም ዘለዎምን እቲ ዝምታ ንሰብዋኒን ኤስያውያን ኣሜሪካውያን ዕላማ ዝገበረ ምንባሩን ክግንዘቡ ክኢሎም እዮም ቲም ዶራን ዝተባህለ ምክትል ሓላፊ መርመራ ገበን ፎርት ኮሊንስ ነቲ ጉዳይ ኣመልኪቱ ክዛረብ ከሎ ገበን ክፉእ ገጽ ማሕበራዊ ህይወት እዩ ኣብ ሓደ ፍሉይ ዓሌት ወይ ማሕበራዊ ጉጅለ ብምትኳር ክካየድ ከሎ ግን ዝኸፍአ እዩ ኢሎም ፖሊስ ፎርት ኮሊንስ ምስ FBI ማለት ፌደራላዊ ቤት ጽሕፈት መርመራ ገበን ብምትሕባርዮም ንስርሒት ፀሓይ ቀትሪ ኣካይዶሞ ብቕትለት 3 ስደተኛታት 10 ጥርጡራት ይቕየዱ ፖሊስ ዱባይ ምስ ቅትለት 3 ስደተኛታትን ቁጽሮም ዘይተነጸሩ ህሩማትን ብዝተታሓዘ ጉዳይ 10 ጥርጡራት ኣብ ትሕቲ ቀይዲ ከም ዘእተወ ገሊጹ ኣብ መንጎቶም ማሽነሪታት ኣብ ምንቅስቓስ ተዋፊሮም ዝሰርሑ ኣፍሪቃውያንን ኤስያውያንን ስደተኛታት ዝተፈጥረ እምባጋሮ ብ5,000 ደርሃም ዝተበገሰ ቆይቁይ ምንባሩ ዝሓበረ ፖሊስ ዱባይ እቲ ሓደገኛ ጎንፂ ብኸራሩን ሻፎታትን ዝተሰነየ ከም ዝነበረ ኣነጺሩ ፖሊስ ዱባይ መጠነ ትሑት እቶት ኣብ ዘለዎም ብሓባር ተጠርኒፎም ዝነብሩ ካብ ኣፍሪቃን ኤስያን ዝመጹ ስደተኛታት ሓሓሊፉ ተመሳሳሊ ግጭት ከም ዘጋጥሞም ክገልጽ ከሎ እዚ ናይ ሕጂ ገበናዊ ፍጻሜ ግን ለብዒ ኮሮና ቫይረስ ኣብታ ሃገር ብሰንኪ ዘስዓቦ ቁጠባዊ ተጽዕኖ ዝተኸስተ ምዃኑ ዝሕበር ፖሊስ ዱባይ ተሓታትነት ንምንጻር መስርሕ መርመራ ይቕጽል ምህላው እንተዘይኮይኑ ንመንነት ጥርጥራትን ቦታ ፍጻሜ ገበን ብዝምልከት ወላ ሓንቲ ዝሃብ ሓበሬታ የለን ናይ መወዳእታ ዜና ፖሊስ ሌጎስ 153 ጥርጡራት ገበን ቀይዱ ፖሊስ ሌጎስ ካብ ዝሓለፈ ወርሒ ኣትሒዙ ካብ 93 ዘይውሕዱ ዕጡቓት ዝርከቦም 153 ጥርጡራት ክቀይድ ከም ዝኸኣለ ኮሚሽነር ፖሊስ ከተማ ሃኪም ኦድሞሱ ገሊጹ ንሱ ወሲኹ ኣብ ዝሃቦ ሓበሬታ ፖሊስ ኣብዚ ዝተጠቕሰ ግዜ ጥርጡራት ሒዞም ዝጸንሑ 37 ጠበናጁ ክቆጻጸር ከሎ ኣብ ክልተ መደበራት ፖሊስ ክካየድ ተሓሲቡ ዝነበረ መጥቃዕቲ ከፍሽል ክኢል እዩ ጥርጡራት ኣብ ከም ቅትለት ዓመፅ ትሕቲ ዕድመ ዘይሕጋዊ ምስጋር ህፃናትን ካልእ ዓይነት ገበናትን ዝተዋፈሩ ምንባሮም ዝሓበረ ፖሊስ ኣብቲ ዝተኻየደ ስርሒት 4 ገበነኛታት ክቕተሉ ምኽኣሎም ገሊጹ ፖሊስ ነዚ ዝገልጽ ዘሎ ኣብቲ ኣብ ኢኬጃ ዝርከብ ማእከላይ ቤት ጽሕፈቱ ኣብ ዝተኻየደ ጋዜጣዊ ዋዕላ እዩ ወድሞሱ ኣብ መወዳእታ ፖሊስ ኩሉ ዓቕምታቱ ኣዋፊሩ ፀጥታዊ ኩነታት ናይቲ ሃገር ኣብ ትሕቲ ቁፅፅር ኣውዒልዎ ከም ዘሎ ሓቢሩ እምበኣርከስ ዜና ፖሊስ ኣብዚ ዛዚምና ኣለና ደጊመ ርሑስ ቅንያት ናጽነት እናበልኩ ምስ ዝተረፉ መደባት ድምፂ ፖሊስ ኣሓድጎኩም ብወገነይ ሰላም ቅነ እዚ ድምጽ ፖሊስ ኤርትራ እዩ
ኩሉ ድልዋት ክቡራት ሰማዕትና ከመይ ፀኒሕኩም ዘለናዮ ግዜ መበል 30 ዓመት ጽምብል ናጽነት ሃገርና ብምዕሩግ አገባብ ንምብዓል ኣብ እንሻባሸበሉ ቅነይና እንርከብ ዘለና ካብዚ ብምቕጻል እምበር ካፒተን ብርሃን ዘካርያስ ነዚ ክቡር ሃገራዊ በዓል ብዝምልከት ብርሃን ናጽነትን ልኡላውነትን ብዝባር እሲ ዘዳለወ ጽሑፍ ነቕርበልኩም ናበንባ ከተማታትን ሓውሲ ከተማታትን ኤርትራ ኣብ እዋን ጽምብል ናጽነት ጎደናታትን ብበብ ዓይነቱ መብራህቲ ደሚቑን ማዕሪጉን እዩ ዝቕኒ ነቲ ድሕሪ ፀሓይ ዓራርቦ ዘሎ ጽባቐ ንኸተስተማቐርካ ህዝቢ ንምሸት ልዕሊ ፀሓይ ቀትሪ ይብህግ እቲ ምንታይ እቲ ንጸልማት ቀንጢጡ ፍሉይ ጽባቐ ዝፈጠረ ብርሃን ናጽነትን ልኡላውነትን ስለ ዝኾነ ገዛእቲ ስርዓታት ኢትዮጵያ ንህዝቢ ኤርትራ ብሓይሊ ኣብ ታሕቲ ግዝኣቶም ከእትውዎም ከለዉ ኣብ ጸላም ደንበርበር እንዳበለ ምእንቲ ክነብር ብርሃን ናጽነቱ እዮም ኣጥፍዮምሉ መንነቱ ንምሕካኽ ኩሉ እቲ እንታይነቱ ዝገልጽ ስርዓቱን ወጋዓታቱን ዓንዮምሉ ቋንቋ ገዲፉ ብቋንቋ ኣምሓርኛ ክመሃር ክዛረብ ክጽሕፍ ወዘተ ተቐሲቡ ኮታ ባህሉ ተሃሚሹ ክብረቱ ተቐንጢጡ ዲኖ መግዛእቲ ተኸዲኑ ምእንቲ መሰሉ ተቃውሞ ዘራየ ድማ እምቢ ያለሰው ጥይት ኣግርሰው ኣብ ታሕቲ ዝብል ፈኸራን ምግቡዕባዓን ተመቂሑን ብጥይት ተረሽኑን ህዝቢ ኤርትራ ግን ኣብ ኣርዖት ባርነት ተቆሪኑ ክነብር ፍቃደኛ ኣይነበረን ሃገራዊ ረብሓ ብምቕዳም ውልቃዊ ዋኒኑ ኣወንዚፉ ክጋደል በረኻ ወፂኡ ናብራ ገድሊ ሕሱም ምዃኑ ኣዕሪ ይፈልጥ እዩ ካብቲ ጸላም ናይ መግዛእቲ መዋዕል ክናገፍተ ኮይኑ ግን እቲ ዝሕተቶ ከቢድ ዋጋ ክኸፍል ነይርዎ ስለዚ ድማ በጃ ሓፋሽ ብምዃን ተሰውዩ ሰንኪሉ ዕድመ ንእስነቱ ጸንቂቑ ዘይምስል መሲሉ ህዝቢ ኤርትራ ነቲ በዓለቕ ዝተመንዝዐ ናጽነቱ ንምምላስ ዘካየዶ ናይ 30 ዓመታት ብረታዊ ተጋድሎ 24 ጉንበት 1991 እዩ ዛዚምዎ እዛ ታሪኻዊት ዕለት እዚኣ ህዝቢ ሕሰሙ ከም ትኪ በኒኑ ጭራታት ረህቡን ምዕባሊኡን ዝረኣየላ ብምዃና ካብ ዕለታት ዓውዲ ኣዋርሕ ፍልይቲ ይገብራ እቲ ንኽትሪኦ ደስ ዘብል መብራህትታት ካብቶም ኣብ ዝተፈላለዩ ቦታታት ተተኺሎም ብርሃን ዝዕድሉ ኣዕኑድ ዝፍለየሉ እምበር ነቲ መከራን ስቃይን ዝባሓቶ ጸልማት መዋዕል ሓንሳእን ንሓዋሩን ከም ዘብቅዐ ንምብሳር ዝተኸልዐ ብርሃን ናጽነትን ልኡላውነትን ብምዃን እዩ ካብ ጽምብል በዓላት ናጽነት ከይረሓቕና ሕጂ እውን ኣስዒብና ናባኹም ናብ ሰማዕትና ከነብሎ ኣዳሊናዮ ዘለና መደብ ተስፊት ገብረ ሚካኤል ንበዓል ናጽነት ኣመልኪቱ ምስ ኣባላት ፖሊስ ዘዋልኡ ዘካየዶ ቃለ መሕተት ክኸውን ደጊምና ክትከታተሉና ንዕድም بمخنيات مبل 30 عمت صنبل ناصنت مس أبالات بوليس زوادو استخايدة على محتد أدمنت هلو كاب امتحان تكاليت كسابت زعابي ملك عجزي زلو عمت تقوتيرو أسرتتات عمتات يقمر كينيو سجيرو دما ناب زمن يدمر إنه دما إذا مجلس إيماننا نحبنا نسخونت شجناتنا كابتولع عندما كنت الناس سجرا سلاسة رجيسا نممتاز تحلف مريرن ويحن كالسي عسرتات أشحات كيحتي سلسة سوولان سلسة كلولان كاب منجاج كانت جزاتي حرخوينا كمتي ناتنت كم ممتاز معك أباي خبد استبهله كندتي ناتنت نممتاز تخيد جعزو سلاسة عمتات أما ختن لمعتن توحيزنايو أبز عمتات زون انتخونه إرترا بقطبا رئيسا كإلان خيتمرش ناي جزاء رئيسا بوليتيكا وحريا كيتختل ملكعو من حبرو من ناقيا يروز سنزروز نبرون زلون تتصابوتات ماليا يبلو من يخون مبر نهزبي إرترا نمنبر كاخوز سخايدن زكايد زلون متنخالات عبكرمي بحدناتوز ستأم هزبن رجوء مريحناتون بخبيد واقع تمكيتو من تسعيرو من أتوم زنبرو تتصابوتات كم مررتي سلسة ورارات كساب إجراز خدو كبت تقوان تنبرو كم تثبيت هندستهم جن شتهم كوقعو أيكالون مخنياتو هزبي إرترا بجزياوت أجمعات زي سنفن مغرت حسام مجزعتن واقع خبر مسواتن أتبيغوز فلت هزبي سلزخونن كم زل عليلو استتقسى لومي أبقداس مترخ مبل 30 عمت بعلنا تنتنا نبعل هلونا
ከምቲ ኩለን ኣካላት መንግስቲ በዓል ናጽነትና ንምድማቕ ዝገብርኦ መሰናድኦታት ፖሊስ ኤርትራውን ኣብዘን ዝሓለፋ ናይ ናጽነት ዓመታት ሰላምን ጸጥታን ኣምውሓስ ብጻዕቂ ተሽከርከርትን ኣጋር ተጓዓዝትን ተርእዮ ሓደጋታት ከይንህር ኣብ ምክልኻልን ምዕጃብ ሰልፍታትን ካርኒቫላትን ምስ መሻርክቲ ኣካላትን ህዝብን ከማይን ጸባን ብምውሃድ ክሰርሕ ጸኒሕን ኣሎን ክቡራትን ክቡራን ተኸታተልቲ መደባት ድምፂ ፖሊስ ኤርትራ ከምዚ ክጥቀስ ዝጸንሐ በዓል ናጽነት ምኽንያት ብምግባር ናብ ዞባ ደቡብ መንደፈራ ተንቀሳቒስና ምስ ኣባላት ፖሊስ ዞባ ናይ ዘካየድናዮ ቃለ መሕተት ክነቕርበልኩም ኢና ክትከታተሉና ብኣኽብሮት ንዕድም በመጀመርታ ሙሉእ ሽምካ ማዕርካ ተሰርሓሉ ዘለኻ ጽፈይ ሽመይ መጀር ማሕራ ህዳነ ለሁነተይ ሓላፍ ፖሊስ ትራፊክ ዘባዱ ሃራይ ኣባላት ፖሊስ ትራፊክ ኣብ ቅንያት ናጽነት ድሕነት ትራፊክ ንምውሓስ መደባት ንምድማቕ ተካይድዎ ናይ ምዕጃብ ንጥፈታት ከመይ ትገልጾ ከም ኩሉ ኣባል ፖሊስ ትራፊክን ሰላምን ጸጥታን ናይ ህዝቢ ምርግጋእ ስለ ዝኾነ ኣብ ህዝቢ ኹን ንብረት ዕንወት ንኸይጓነፍ ፖሊስ ትራፊክ ከዓኒ ኩሉ ግዜ ለይቲ መዓልትን ነዚ ንምውሓስ ክመጽእ ዝኽእል ሓደጋን ሳዕቤናትን ምክልኻል ወትሩ ኣብ ተጠንቀቕ ወይ ከዓ ኣብ ስራሕ ይርከቡ ማለት እዩ ስለዚ ብፍላይ እዋን በዓላት ወይ ከዓ ብፍሉይ ካብ በዓል ናጽነት ከዓ ብዝያዳ እቲ ህዝቢ ነቲ ሰላሙ ከይዝረብ ብተዋሃደን ብሰላም ንኽሕልፎ ለይትን መዓልትን ይሰርሕ ማለት እዩ ስለዚ እንታይ እዩ ህዝቢ ኩሉ ግዜ ንዘካይዶ ሰላማዊ ሰልፊ ዝተፈላለዩ ምርኢታት ናይ ተሽከርከርቲ ምህዋኽ أقرقار هذا سعينا سخطر كيف كونف بوليس ترافيكا نزي سلام زي نمعقاب وترم الصراحية ኣብ ቅንያት ጽምብል ናጽነትና ንኽንደይ ዝኣክል ሰዓታት ኢኹም ኣብ ስራሕ ትጽመዱ ንጥፈታትኩም ዝዕንቅፉ ብዳት ተርእዮታት ከየጋጥሙኹም ዶ ኣብ እዋን በዓል ናጽነት ከም ሓፈሻ እኳ 14 ሰዓት ንሰርሕ እንተኾና ብፍሉይ ኣብ በዓል ናጽነት ከዓ ዝገብሮ ጽምብል ዝኾነ ዕንቅፋታት ከይጓንፎ ነቲ ዘለና ዓቕሚ ኣዋሂድና 14 ሰዓት ንሰርሕ ማለት እዩ ብፍላይ ኣብቲ ህዝቢ ዝተፈላለዩ ምርኢታት ዘርእየሉ ሰላማዊ ሰልፍታት ዘካይደሉ ብምውፋር 14 ሰዓት ከም ዝሰርሕን ጸጥታ ናይቲ ከባቢ ከም ዘረጋግዕን ይገብር ማለት እዩ ከምዚ ክካየድ እንከሎ ብዙሕ ንስራሕና ዝዕንቅፍ ወይ ከዓኒ ዝብድሃና ነገራት ኣሎ ኢልና ንዘረብ ኮይኑ ግን ሓሊቡ ገለገለ ሓደጋታት የጓነፍ እዩ ዝኻ እንታይ እቲ ፀወታ ሆይታ ዝፈጥሮ መስኡን መሰታ ተሳሲሩ ገለገለ መንእሰያት ወይ ከዓ ሓላፍነት ይስምዖ ካብቲ ንብር ወፃኢ ዝንቀሳቐሱ ወይ ሕግታት ትራፊክ ጥሕዞ ኣይሰኣንን እዮም ሳዕብያን ግን ቀሊል ሰደይኮነ ብዙ እንደኸይጓነፍ ኣጥብቕና ንሰርሕ ኣለና ማለት እዩ ምስቲ ጽምብል ንምሕጓስ ኢሎም መስተገለ ስለ ዝዘውትሩ ከም ሳዕብያን ከዓኒ ገለገለ ተሽከርከርቲ ስለዝህዱ ሓሊፍ ሓደጋታት የጓንፍ እዩ ኣብዚ እዋን እዚ ዝያዳ ናይ ተሽከርከርቲ ምንቅስቃስ ኹን ዋላ ናይ ሰባት ምንቅስቃስ ስለ ዘሎ እዚ ምንቅስቃስ ናይ ሰባት ኹን ናይ ተሽከርከርቲ ከዓኒ ዝያዳ ንሓደጋ ዝዕድም ንሕና እውን ብኡ መጠን ተስርሓና ኣብኡ ፃዓቐይ ተዓቕሚ እውን ኣብ ርእሲ እቲ ዘሎ نعوز مدب أكلات وسيخنا نصرف كا كابتن بتصحى توحيدنا إن زيادة بعلات بسلام كم زحلف وكمل تدخل صعبين المكتب وكأحد كان المكتب نصرف مالتي لذي كابتن زلنا عقبي من قصات تشكر زلوا هم زوافرنا نقبر مالتي ጽምብላትን ናይ ሓጎስ ኣጋጣሚታትን ተኣኪብካ መስታይ ዳርጋሉ ሙዲ ምዝብዝ ተኣሳሰር ስኽራን ዝጠንቁ ምትሓስ ሕግታት ትራፊክን ሓደጋታት ተሽከርከርትን የጋጥሚ ነዚ ዘይተደላይ ሰዓቢናት ንምእላይ ክግበር ኣለዎ ትብሎ ብወገንካ እንታይ ኣሎ ኣብ ግዜ በዓላት ከምዚ ንጠቕሶ ፅሕና ኩሉ ግዜ ምእካብ ናይ ሰባት ተኣኪብካ መስተ ምስቲ ተሓጎስ ዝፈጥሮ ሆይታ ኣሎ ኣብዚ ከዓኒ حالي بخم تقط قلت صحيح متنا حادقات يبغون زي نزين ملاكات أخذ برزلو قدام النت بكم زعينة بعلات لك تي تم أشكر كارتي بستخال مثلا بكم زعلات ولا كون سو زي كم مدة بوزعون خيس لزغ لا بتوصل الأوان ولا عاركم حزام كون سحتة لزغل تشكر كاريتو أبغزا قد يفوا خزانة قاع وزت تمرزي نقدر مالات وين غاني كم مستحقو تبقى له بس بقى مسيس هويتان حوسن نسوخ قت تنقى كخلالو يعني كل بينا شكرتي او ان كم زعينة بعلات تنقى يوم كعبي له تزدلي بعل كواسون يجبا يول
ናጽነት ኤርትራ 30 ዓመታት ኣቁፂሩሎ ፖሊስ ኤርትራውን ብዙሕ ስራሓት ዓሚም እዩ ብወገን ካብ ውሽጢ 30 ዓመታት ዝተዓመመ ስራሕ ከመይ ትገልጾ ኣብ ውሽጢ 30 ዓመታት ፖሊስ ከሓፈሻ ሰላም ጸጥታ ናይ ህዝቢ ንምርጋእ ክሰርሕን ክጎይን ጸኒሑ እዩ ከም ውጽኢት እውን ብፍላይ ካብ ፖሊስ ትራፊክ እውን ክመጽእ ዝኽእል ሓደጋታት ምክንያቱ ሓደጋ ኩሉ ግዜ ንብረት ኮነ ህይወት ሰብ ዕንወት ስለ ዝኽትል እዚ ዕንወት እዚ ፈጺምና ክነጥፎ ኢልና ንሓስብ ኢና ንምሓድ ግን ክስራሕ ጸኒሑ ብኣንወን ዝተፈላለዩ ገባታት ብምትእትታው ዝተፈላለዩ ሜላታት ብምጥቃም ነዚ ንምሓድ ክስራሕ ጸኒሑ እዩ ስለዚ ኣብዚ ዝሓለፈ 30 ዓመታት ዋላኩ ሓደጋታት እንተነበረ በብኣንወን መጠናዊ ለውጥታት ክረአ ጸኒሑ እዩ ስለዚህ ብሕጂ እውን ሓደጋ ክህሉ ክጓንፍ ባህርያዊ እዩ ስለዚ ግን ምክልኻልን ንምሓድን ከኣኒ ዝያዳ ተዓጻጺፍካን ብዝለዓለ ወነን ክስራሕ ኣለዎ ስለዚ ካብቲ ዘለና ዓቕሚ ብዝያዳ ነጢፍና ክንሰርሓሉ ከም ዘለና ጥራይ ዝብል ዝኽእል ኣብ መወዳእታ ብምኽንያት መበል 30 ዓመት መዓልቲ ናጽነት ከተመሓላልፎ ደሊ መልእኽቲ እንተሎ ናብ ህዝቢ ዋላ እውን ናብ መራሕቲ ተሽከርከርቲ ይኹኑ ናብ ኣጋር ተጓዓዝቲ ብምክንያት በዓል ናጽነት መበል 30 ዓመት ህዝቢ ከም ወትሮ ኣብ ዘርእዮ ነፍሱ ንምዕቃብ ኾን ወይ ከዓ በደለኛታት ኾን ወይ ሕጊ ጥሕሱ ካብኡና እውን ሓደጋ ንኸይስዕብ መራሕቲ ተሽከርከርቲ ብጥንቃቐ ንኽኸዱ ነፍሱን ካብ ሓደጋ ንምክልኻል ከርእዮ ዝጽንሐ ኣገባባት ብዝያዳ ንቕሓቱ ኣበሪኹ ነዚ ብዝለዓለ መጀመርያ ኣብ ህይወቱ ኣሽከርከርቲ ከኣኒ ልዕሊ ኩሉ ጥንቃቐ ምክንያቱ ጠንቂ ናይ ሓደጋ ኩሉ ግዜ ኣሽከርካሪ ምክንያቱ ተሽከርካሪት በተሽከርካሪ ትምራሕ ንስኻ ዝያዳ ጥንቃቐ ይሕይሉ ተመጽእ ክልሳዕብን ከዓ ከቢድ ኣብ ህይወት ኹን ኣብ ህይወት ካልኦት ኣብ ንብረት ኹን ኣብ ንብረት ካልኦት መጽእ ከቢድ ስለ ዝኾነ ነዚ ንምግታእ ብዝለዓለ ወኔ ክሰርሑ ከም ዘለዎም ጥንቃቐ ክዕብዩ ከም ዘለዎም ለዚ ሓላፍነት ተሰሚዕዎም ብዝያዳ ክሰርሑ ከም ዘለዎም ኣለዎም ይብል ማለት እዩ ናይ ዮሃና መልእኽቲ እንተለካ ብምክንያት መበል 30 ዓመት ናጽነት ኤርትራ ንሙሉእ ህዝቢ ኤርትራ እንኳን ኣብዚ መበል 30 ዓመት ኣብፅሓና ከምኡውን ንምክልኻል ሓይልታት ኤርትራ ኣብ ደገና ወፁ ዘሎም ህዝቢ ኤርትራ ከዓ እንኳን ኣብፅሓና ይብል اسماعيل حسين إدريس بحال قبل مكلخال مدبر بوليس مندفرها በዓል ናጽነት ኣብ ጎደናታት ይኹን ካልኦት ጽምብል ዝካየደሎም ቦታታት ሕግን ስርዓትን ከተኽብር ኣብ ትዋፈረሉ እዋን ህዝቢ ጸጥታ ከባቢኡ ንምኽባር ዘርእዮ ተሳታፍነት ከመይ ትገልጾ ጽቡቕ ኣብቲ ዝተባህለ ዝኾነ ይኹን ናይ በዓል ናጽነት ሓለዋ ንምኽባር ኣብ ጎደናታት ንዋፈረሉ ብዛዕባ ናይ ህዝቢ ዝርአ ተሳታፍነት ኣብ ናይ ከባቢው ሓለዋ ምክያድ ብህዝቢ ዝርአ ተሳታፍነት ኣዝዩ ልዑል ልዕልቲ ኣባላት ጸጥታ ኣባላት ፖሊሲ ዝገልጻኒ ንምንታይ እንተልና ብዝኾነ ይኹን መሰረት ካብ ህዝቢ ዝሕባ ወይ ካብ ህዝቢ ዝስወር ጉዳይ ስለ ዘየለ ኣብቲ ናይ ሓለዋ ንጥፈታት ናካይደሉ ከባቢታት ምስ ህዝቢ ርክብና ስለ ዝኾነ እቲ ህዝቢ ከዓ ምሳና ምስ ፖሊስ ጽቡቕ ዝምድና ስለ ዘለዎ ብጣዕሚ ጽቡቕ እዩ ዝብላኒ ንምንታይ እንተልና ዝኾነ ይኹን ዝሓድሽ ገጽ ዝርአ ምንቅስቓሳቱ ደስ ዘይብል ሰብ እንተርእዩ ህዝቢ ብዓብዩ ልዕሊቶም ኣባላት ፖሊስ ልዕልና ተኸታተሉ ዝኾነ ይኹን ሓበሬታ ሂቡና ምሳና ዝዋስኣሉ መድረኽ እየ ዝገልጻኒ እጃም ናይ ኣባላት ፖሊስ ዝብሉ ከም እስማዒል ኣነ ዝገልጾ እቲ ህዝቢ ክሕጎስን ክድሰትን ክስዕስዕን ናጽነቱ ብምዃን እቲ ናጽነት ከዓ ትርጉሙ ብነፍሲ ወከፍ ስድራ ነፍሲ ወከፍ ዜጋ ዋጋ ዝኸፈሉሉ ዓብ መስዋእቲ ዝኸፈሉሉ ኣነ ብጣዕሚ ደስ ዝብለኒ ንምንታይ እንተ እቲ ህዝቢ ክሕጎስ ንምንታይ ይሕጎስ ክንብል እንተወይና ባዕሉ ዘምጽኦ ናጽነት ደቁ ዝበጀውሉ ደቁ ዝሕለፈሉ ዓሰርተታት ኣሽሓት ደቁ ብሉጻት ከፊሉ ዘምጽኦ ናጽነታ ክኽብር ክብገስ እንከለኹ ኣነ ብጣዕሚ ከም እስማዒል ዝለዓለ ሓበንን ሓጎስን ይስምዓኒ ንምንታይ ህዝበይ ስለ ዝኾነ ምእንቲ ህዝበይ ዝኾነ ይኹን እጃመይ ፍረ ናይ ናጽነት ብምዃን ህዝበይ ዝሕጎሰሉ ህዝበይ ብሰላም ክሕልፍ ኣብቲ መድረኽ ኣብቲ ናይ ሓለዋ ክዋፈር እንከለኹ ብጣዕሚ ደስ ይብለኒ ስለምንታይ ካብኡ ንላዕሊ እውን ዋላ ዋጋ ናይ ህይወት እንተዝኸውን ንኸፈልኩ ምእንቲ ህዝቢ ዝብል ርእይቶ እዩ ዘለኒ
أموداتا بمغنيات مبل 30 عامت ناصرነት ኤርትራ ከተመሓላልፎ ደል መልእኽቲ እንተሎ ጽቡቕ በዚ ተዋሂቡን ዘሎ ዕድል መልእኽቲ ከመሓላልፍ እንተኾይነ ብዓቕቢ ማለት እዩ መጀመርታ እንታይ ዝብል እቲ ረኺብና ዘለና ናጽነት ቀሊል ኣይኮነን ቦታትና ኣያታትና ጀጋኑ ሰማዕታት ዝሓለፈሉ መድረክ ስለ ዝኾነ ይኩን ዜጋ ኣብ ውሽጥን ኣብ ደገን ዘሎ እቲ ናይ ናጽነት ትርጉም ኣይፈልጥን ዝብል ርእይቶ ይብልን ልዕለይ ስለ ዝፈልጦ ንመጻኢ ብዓቢ ሞራልን ብዓቢ ተስፋን ዝኾነ ይኩን ከይተሓመለ ዓመት መጽ ብዕቱብነት ክሰርሓሉ كهمل يقولون يزبل أنا عامة فلسطين إسران حادن مبل 3 عامة ناصرنتنا عامة سلام عامة رهوة قلولنا أزمران كرامات زلون خلقنالو يغني اللي بتاعنا ندامسكونكم ግርማይ ስጋለት በርሄ ማዕረገይ ቀዳማይ ሰርጌንት ኃላፊነቴ አዛዝ መደበር ፖሊስ መንደፈራይ بمسرتنا هنا ولدو ناي مسوات ولدي اذا ناي مسوات ولدها من خالوت تخفنا بلوص واغاي سلازي خالوت كحغوسو خالوت كدسوتو ناتكا ترى ناتكا ابركوتو حبني زفطرلكا حلناها زياده خمس برابر غبر سلازي نسخا بمنفس مسؤول لها اب تحغوس تحغوسيا ግን ስራሕካ ከይዘንጋዕካ እዚ ደስታን ሓጎስን እዚ ሙሉእ ኮይኑ بعوض كزازم كبخاز دلة تكرمنت كبخاز دلة نقحات كبخاز دلة حلوة كتكايد نسخ حقوس نسخ دست زيادة كبخاز دلة مسوات تكفلكم ذلك دأمبر نسخها تحقوس له ساعات اتصوت له ساعات دحري حزبخا مستحقوسه حزبخا بسلام ناصرنته مستماغري تزانقوا علو وانبر ابتنسو زللو زحقوس له نسخها أب حلوان أب تكرنتن أب صدق مخبارنا هتوافر بلو صراحة زبهال كالو زعقوا سلو صراحة كسرح كالغاية سلزي نحنا كما أولاد بوليس حزبنا بقصانة بدستا بحاقوس بعلو بكبز بالي معركة حلفو كابانا زد الإجام متقبار كم بهلي كم تاريخ زورسنا يو سلزوخاني استاريخ زي كأنا غصالي كخلع كحيل كوهرارس زلو سلزواني إذا نحن تاريخنا بهلنينا نحناون أو إنها نقص زلنا مالتي يوهانا مجمرة نقولهم أولاد بوليس مخبار تاع كل جزية أو جزية بعال يكون أو تجزية كالوان حزبنا بسلام ناي مبار محبراون قطباون هيوتو بسلام برقاتن نغمرح هيوتو نورتن معقاب توافيرهم زلو أولاد بوليس إذا سرح عزيز حبنا زخور سرح زلزخاني قصلولو يوهانا نقعك أنا بزيب صحكم كلهم دلي حفشان كل حزب إرترا دقيمة يوهانا بلدل أما دمدمتا انقعنا بزار إسا كلهم بعلاتنا زخونات مبل 30 عمت بعلنا تنتنا بقعنا نابلنا بسمات دالوتن أغربتن مدبات دمس بوليس إرترا نخلو عوشتن أبدا جنز ركب حزبي إرترا مسحيلتات مكل خالو يوهانا نبل لومي أمدب قدمي زغرب تحستنا ويلو أبايا بزبلا رستي بتساتافي مدبنا زمن أواج تلالوات قدمي هتكون رمياس أسفها كأربلنا يو ويلو أبايا قلبت نحات زامر بازهك انك الطالل كمثل لإمو مشتر بيتنا خطالل موكسع رزين فنان تنبتنا زنقرو أمات مالتي قناي كأنا نهلا وقعزو موساتي زيد قام عمري عنتو حزيلو استعزره كسور زقالب زنقعو نايقلت منه للاوه ويلو أبايا بعلو قفون هبي الري كتنكر عمرو تويعتو كتأفق بأليف كسادو آتيو أم شنقوقا تنفاسو كحلف
أزي طنو حفاش أب سبراري موز دبل سلا حق امبر سلا جناي زي محل سلا هزبو امبر سلا بعلو زي نبر ما أقره وامبر زبان وديت زي سرر سلمي سلام عجيزو مستعمي زحبر من مهم نسوخ مودي ريمي مسوات خفيلو زو حس سلامي من مؤتخم نسوخ كمودي الري زي نكيت انعاتو زفتر حبني أمو ويلو أبايا بعلو قفون هبي الري كتنكف عمرو تويعتو غطفت بقاليف كسادو أأتيو مشون قوقا تنفاسو حلف كبراتن كبران سمعت دمت بوليس إرترا نلومي أدالينيا زنبرنا مدب إز تخطتلكم ينيرو أم دلاون مقرابن مدبات مساقم زنحنا كابتن برهان زكرياس تمسكنتكو رميس أسفها تسفيت كبرا ميكايل أبيل أبراهامن عوت عاملينا كساب زمت سومن بخالب مدبات نرخب سلام كنا سلام تسمنا في غرابو وحصادر